أمون قعد مع إسران 4 تحلفوا جيزي نتسترف عمتها هيوتها زوسن نايورك جيزيو بزو حسابات ناس مدرخزي بوازن بمسمسن يحلفوا أمو أجمرا عمس متأجر بتعسي وحطو لومي كيرفدا كابتلو مرقيقاتا توتيخا هيوتها ببل حتى ما حدرلو عسرت وسنت حقتات كنقركاي اتا عسرت نتو دما اتا كل تعرخات ترقم تب زعابيت ميستريا سلام إذا channel سنلبونايو إذا ما دبس سنلبونايو دما أنا حفتهم ليدي ناس channel حدش انتوينكم سبسكرايب كورو قدامي سلام أمرها أقدم اتزعبي عوت أبانك زل قطر زي كونس عوشت خزل السلامي نحلنا خزر بش عوت أيكونن أبز عدمزي كاب إسراك سب 4 زل كلنا كنغير كنبت من النقاية بزو حساب قد حدا عبيقي جاي فتسب جنزب ويزنا انت رخيبة سلام كركبي لي حسب اتحقق بأنصاريو سلام أمره مدرخ عوت زي كونس اتعوت خطهان صلو مسارتيو سلام زي بالعوت لك حكمتي قابل الحوصة تهنص عبيقن بيو بنشت نفاس يفرس جنزب تصبو عراتك عدقال خاي خيليو تصبو دقاسكن كعدقال خاي خدن جنزب تصبو مقبك عدقال خاي خيليو تعي سمعتكن كعدقال خاي خدن أمونك إسران 4 زلكا كيزي نحلنا خان نتعنا خان نسلام خان زطف زخون عوت كبر كيسارا مخان تردع نحلنا خان زربش عوت زي كونس ناي أمور بيت ما أسرتيو مرقع زلعل الدرجة سلطانيو أبسن البونا حد حق الله حد سمنا عخا قوطعك وي سلامك خلق كان تخيلو نسنا عخا تقوط زيركالو مالتيو سلام أمره مالت كابت سقمت مرحق زي كونس عم باخل معبر كين كون مرقع مخال مالتيو مس نفسخا سلام تحليكا كاب زخونة سقم كتبعت أي تسألنيخا اتأوش تخزل مركعين دقاو عالم خزقزا عالم من قد تسرق نت أو قزرسو ترقاق عسب ترأيو لو مجب خطرين ممرأي تسعار بأنصارو لبهان مركع تسعار ذكر اتحق اني هابتا مالت أبانك بزح قطر زلو زي كونس أوش تمنم سكسرقو زي خير سلام زلو سبيو كالاي كاب جيجا مرعادة قوارز أبز عد مزي مفشال مالت ورقات زي كونس تمرتئيو حدش نقر كتفتن أي تفرح اتزحبي جيجا ولا حد كيفتن كام ترافيو أب صحفات عوتات جاكان سبات ورقات زبال قليلان نساتهم حد نقر كقبل خلو كل توصيت رأي مزريو ويك عوتي ويدما كم مهارية كلت إدما نعتتهم مخسبيو بزو حساب أبز عد مزي كاب إسرا كسب 4 زلو حدش نقر نفتاني فرحمو أب زلو تحط نبرات عاد يترف تزعبي جيجا مغوار زي كونس كافر حتى بقص ولا حد كيف تنكام ترافيو حدش نقر كسرح دليلها ناي قدن كتقاقل لكا جيجا مغوار مالت نسخات سرح كم زلخا تقالس كم زلخا كابتلو مروح السبخة وطيخا تمرمر كم زلخا زري عبي مسكريو زي كقسب ولا حنت زي سرح سبت رايو عب إسراتات خان 3 خان تتقاقيخا اتواقو حصريو مغنياتو قنا جيزي سلزلكا عالم تخبرو نت زي ودق سب زي كونس نت بوزح جزينا ودق نقول مستسقم دفار سبيو لو مجيغا ختصرح فقد كسحق الخا فقد كتودق زما فقد حرسب كفر حقيقا مستلقاكا نسقا زي 9 تخون سالساي سمعيتها مرقع معبل بزربا سبات بقوليلو اي تناوص حرق انكا سمعيتها كتجز مستو تجمر نعالم تجز اللخا مالتيو بلي حسب قم ملاسو يحسب عشاقن بسمعيتي مرح حاد عبسن البونا وحق الله حاد سبع قوطعك وي سلامك كخلق كان تخيلو نسن عخات قودا صير كالو مالتيو سمعيتها مقصر مالت سمعيتي بالخا مالت زي كونس نمنتي مفتوح اب ايدي زلو مبال مالتيو ابز عد مزي كاب إسراك 4 محبراو ركباتنا سلسفح سبات بزربهم كتنكفونا كنقونا وي كرحونا مفتانم اي ترفنيو كبرخا كابت سبات بلخا زي كونس كابت نسخان سبات تبو ملاش زوستان سبات كنعو خاي خول اليوم كن كحروخا اي تفقد اللوم مركعها زي حيل تصرف نصلايخا ايو مغنياتو زربونا عاكا كتنكفك كم زي خالص لزرقاقص برابعي ما حزتها وي موعالتها نصايخا ايوم نسخا نايتو معالتا وجيزي خا تحلفو لهم سبات دمروت ايدخا እቶም 5 ሰባት ከመይ ይዛረቡ እንታይ ይሓስቡ ዕላምኦም ከ እንታይ እዩ መልሲ ናይ ዘም ሕቶታት እዚኦም እቲ ንስኻ ድሕሪ 5 ዓመት ትኾነ ሰብ እዩ ምስ ሰነፋን ተውዒልካ ስንፍና ክትመሃር ግዜ ኣይወስደልካን እዩ ምስ ጀጋን ተውዒልካ ግን ጅግነት ልማድካ ይኸውን ኣተሓሳስባን ልማዳትን ልክዕ ከም ቫይረስ ተላጋቢ እዩ ማሕበስትካ ኩሉ ግዜ ዘማርሩ ንሰባት ዝሓሚን ግዜኦም ኣዋዘ ጥራይ ዝሕልፎ እንተኾይኖም ሓንኮልካ ብዘይፍላጥ ነቲ ናይ ውድቀት ሓይሊ ይወርሶ محاوسها بزعبة بيزنس بزعبة عبيد بزعبة حدش فتات رأيك زاربو انت خوينو نسخاون كم تخون صبو كباب عاوتها قليل قبرو هابتها وصيت نايت زهان نسخاي زمدن ايو عالم من قد تسرق نتمسو من قد سبت زوق عسب ترايو لوم محسخا مرمرمو مصايخا كسب كندي بروح مهان كتردايخا حق اني هابتا مالت ابزوريا عبيت امرتا زحازه سبيو
ሓምሻይ ምስ ሰባት ርእስኻ ኣይተወዳደር ካልኦት ሰባት ኣብ ማሕበራዊ መራኸቢታት ዓወቶም ስቆሉ ከለዉ ንርእስኻ ከም ተሸናፊ ጌርካ ኣይትቁፀራ ውድድር ምስ ነፍስኻ ጥራይ ይኹን ካብቲ ትማል ዝነበርካ መንነትካ ሎሚ ብ1% ጥራይ ተተማሓይሽካ ንስኻ ዕውት ኢኻ ኣብ ሶሻል ሚድያ ክትርኢ ከለኻ ኣብ ክቡር ሆቴል ክዘናግዑ ሓድሽ መኪና ክገዝኡ ወይ ድማ ዓወቶም ክስቆሉ ክትርኢ ከለኻ ኣብ ውሽጥኻ እንታይ ይስምዓካ ኣነ ድሓኒ ኣለኹን ሰባት ተዓዊቶም ኣነ ግን ኣብ ዘለኹ ተዓጊተ ኣለኹ ዝብል ናይ ውድቀት ስምዒት ይወረካ እዚ ግን እቲ ዝዓበየ ስነልቦናዊ ጌጋ እዩ ስለምንታይ ምክንያቱ ንስኻ ነቲ ናይ ሰባት ጽቡቕ ዝበለጸ ታሪኽን ፈልዮም ፖስት ዝገብሩ ጥራይ ስለ ትሪኦ ምስቲ ናትካ ቃንስኻን ቃልስኻን ተወዳደሮ ስለ ዘለኻ እዩ ንስኻ ሎሚ ስራሕ ጀሚርካ ኣብ ምዕራፍ ሓደ እናሃለኻ ምስ 20 ዓመት ዝደኸመሉ ምዕራፍ 20 ሰብ ክትወዳደር ምፍታን ዓብዪ ዕሽነት እዩ ሰባት እቲ ዝወደቐሉ ዝተሰናኸሉን ዝበኸዩሉ መዓልትታት ኣብ ሶሻል ሚድያ ኣይዘርግሕዎን እዮም ንሳቶም እቲ ውፅኢት ጥራዮም ዘርእኻ ንስኻ ግን ነቲ መስርሕ ኢኻ ትነብሮ ዘለኻ ካብ ካልእ ሰብ ምብላፅ ዓወት ዘይኮነስ ካብ ትማል ዝነበርካዮ መንነትካ ምብላፅ እዩ ተሓቀኛ ዓወት ውድድር ምስ ሰባት ክጅምር ከለኻ ሓጎስካ ኣብ ኢድ ሰባት ትገብሮ ኣለኻ ማለት እዩ ውድድር ምስ ነፍስካ ክትገብር ከለኻ ግን ስልጣንካ ኣብ ኢድካ እዩ ዘሎ ካብ ትማል ዝነበርካዮ መንነት ሎሚ ብ1% ጥራይ ተተማሒሽካ ንስኻ ኣብ መንገዲ ዓወት ኣለኻ ዓለም ተኽብሮ ነቲ መንገዲ ሰባት ዝሰዓበ ዘይኮነስ ነቲ ባዕሉ ዝፈጠሮ መንገዲ ብትባዕት ዘጎመ ሰብ እዩ ምንፅፃር ንሕልምካ ዝቐብር ቤት ማእሰርቲ እዩ ሎሚ ካብቲ እከለካባ ይበልፅ ዝብል ስምዒት ተለቓቕሞ ኣብቲ ሎሚ ከመይ ገይረ ዓቢ ዝብል ተግባር ኣተኩር ሻድሻይ ኣይፋል ምባል ስልጣን እዩ ንኩሉ ሰብ እወ ክትብል እንተፈቲንካ ንነፍስኻ ኣይፋል እንትብል ኣለኻ ንግዜኻ ዝሰርቁ ንተበግሱኻ ዝቐትሉ ነገራት ብትባዕት ኣይፋል ምባል ልመድ ኣብ ማሕበራዊ ህይወትና ሓደ ዓብዪ ጌጋ ንፍፅም ኢና ንኩሉ ሰብ እወ እንተኢለ ንኩሉ ሰብ እንተተኣዝዘ ኩሉ ሰብ ክፈትወሉ ኢልና ንሓስብ እዚ ዓይነት ሰብ ኣብ ስነ ልቦና ንሰባት ንምሕጓዝ ዝጋደል ይበሃል እቲ መሪር ሓቂ ግን ሰባት ነቲ ኩሉ ግዜ እወ ዝብል ሰብ ኣየኽብሮን እዮም ብኣንጻሩ ይጥቀሙሉን ይነዕቕዎን እዮም ደፋር ሰብ ግን ሓደ ዓብዪ ምስጢር ይፈልጥ እዩ ንሰባት ኣይፋን ክትብል ከለኻ ንነብስኻ እወ ትብልኻ ማለት እዩ ኣብዚ ዓለም እዚኣ እቲ ብቐሊሉ ዝርከብ ነገር ዋጋ ይብሉን ንስኻ ኩሉ ግዜ ንኩሉ ሰብ ድልው እንተኮይንካ ንኩሉ ዝመፀካ ሕቶ እወ ትብል እንተኮይንካ እቲ እወ ትብል ቃልካ ትርጉም ትስእን እያ ንርእሱ ዘይኽብር ሰብ ልክዕ ከምቲ ማዕፆ ዘይብሉ ገዛ እዩ ዝኾነ ሰብ ብረስሓ ጫምኡ ክኣቱን ክወፅን ፍቓድ ትበለኻ ኣይፋል ምባል ግን ንመነትካ ቀይሕ መስመር ምሕንፃፅ ማለት እዩ ሰባት ንኸይፅልኡካ ጥራይካ ግዜኻን ሓይልኻን ክትብ ከለኻ ባርያ ሰባት ትኸውን ኣለኻ ሓቀኛ ዓወት ግን ሰባት እንተፀልኡን እውን ኣነ ግን ምስ ራእየ ክፀንዕ ኢልካ ደው ናይ ምባል ዓቕሚ እዩ ኣይፋል ክትብል ከለኻ ንሰባት ከመይ ገይሮም ከም ዝሕሱኻ መምርሒ ትህቦም ኣለኻ ሰባት ብባህሪኦም ነቲ ደንበር ዘለዎ ንነብሱ ዘኽብርን ብትብዓት ኣይፋል ምባል ዝኽእል ሰብ እዮም ዝያዳ ዘኽብሩ ሸውዓይ ጊዜኻ ሃብትኻ እዩ ኣብዚ ዕድመ እዚ ዘለካ ዝዓብዪ ሃብቲ ገንዘብ ዘይኮነስ ግዜ እዩ 20 ዓመት ክትኸውን ከለኻ ግዜ ዘይውዳእ ይመስለካ 30 ምስ ኮንካ ግን እናረፈደ ይኸይድ ግዜኻ ኣብ ምዝንጋዕ ጥራይ ተጥፊኻዮ መጻኢኻ ትሸጥ ኣለኻ ግዜኻ ኣብ ምህናፅ ወፍሪ ትምህርቲ ክእለት ተጥፊኻዮ ግን መጺኢኻ ትዕድግ ኣለኻ ገንዘብ ተጠፊእካ ክትረኽቦ ትኽእል ኢኻ ዝጠፍአት ግዜ ግን ዘለኣለም እያ ትጠፍእ ኣብ መንጎ ዕድመ 20-40 ዘሎ ግዜ ኣብ ስነ ልቦና ምዕራፍ ምስንዳእ ይበሃል እዚ ግዜ እዚ ዝለዓለ ሓይሊ ዝለዓለ ናይ ምምሃር ዓቕምን ዝለዓለ ናይ ምጉዕ ብርትዕን ዘለካ እዋን እዩ እዚ ዕድመ እዚ ግን ሓደ ዓብዪ መፃወዲ ኣለዎ ግዜ ገና ብዙሕ ከም ዘለካ ገይሩ ብምትላል ይሕልፈካ 20 ዓመት ክትኸውን ከለኻ ሓንጎልካ ግዜ ገና ባሕሪ እዩ ዝብል ናይ ሓሶት ምልክት ይበካ ስለዚ ድማ ኢኻ መዓልታዊ 5 ሰዓት ኣብ ስልኪ 3 ሰዓት ኣብ ዘይርብዕ ዕላል ክትጥፍእ ከለኻ ዘይትጭናቕ ልክዕ 30 ምስ ኮነ ግን እቲ ሰዓት እናረፈደ ኸይድ 40 ምስ በፃሕካ ድማ እቲ ብዋዛ ዘሕለፍካዮ ግዜ ተመሊሱ ብመልክዕ ጣዓሳ ይመፀካ እቲ ምስጢር ግን እዚ እዩ ሎሚ ተጥፍኦ ግዜ ንመጻኢኻ ትሸጥ ኣለኻ ሓቀኛ ሃብታም ማለት ኣብ ባንክ ብዙሕ ገንዘብ ዘለዎ ዘይኮነስ ግዚኡ ባዕሉ ዝገዝእ ሰብ እዩ ንስኻ ግዜኻ ንሰባት ክትሕጉዝ ወይ ንባዶ ጫውጫውታት ትህቦ እንተኮይንካ ባራ ግዜ ኢኻ ሎሚ ግዜኻ ትጥቀመሉ እሞ ፅባሕ ግዜኻ ሓራግ ተውፀካ እያ ሎሚ ዘለካ ግዜ ውህብቶ እዩ ፅባሕ ግን ታሪክ እዩ ሻምናይ ሰብነትካ ቤትካ እዩ ዕድሜ 20 ክሳብ 40 ሰብነትካ ኩሉ ይኽእል እዩ ዝብል ናይ ሓሶት ምልክት ይበካ ግን ኣስተውዕል እቲ ሎሚ ትበልዖ ምግቢ እቲ ትገብሮ ምንቅስቃስ እኹል ድቃስን መልክዕ ዕርካንካ ዝውስኖ ጥዕናኻ ምስ ሓለኻ ጥራይ ንዓወትካ ክተስተማቕሮ ትኽእል ሓደ መሪር ሓቂ ክነግረካ ሰብነትካ እንተፈሪሱ ዓወትካ ትርጉም የብሉን ኣብ መንጎ ዕድመ 20-40 ዘለካ ሰብነትካ ዘይስዓር ዝመስል ናይ ሓሶት ምልክት ይበካ እዩ ዋላ እንተዘይደቀስካ ዋላ ሕማቕ ምግቢ እንተበላዕካ ዋላ ስፖርት እንተዘይሰራሕካ ሰብነትካ ይፃወሮ እዩ እዚ ግን ጥዑይ ስለ ዝኾንካ ዘይኮነስ ሰብነትካ ነቲ ፀገም ተዓጊሱ ስለ ዝሕልፎ እዩ ግን ኣይትጋገ እቲ ሎሚ ተጥፍኦ ጥዕና ድሕሪ ዕድመ 40 ብመልክዕ ዕዳ ኮይኑ ክሓተካ እዩ ተሽዓይ ምምሃር ኣይተቋርፅ
ዲፕሎማ ወይ ዲግሪ ስለዝሓዝካ ጥራይ ምምሃር ኣይውዳእን እዩ ዓለም ብቕፅበት እያ ትቕየር ዘላ ሓደ ዓብዪ ስነ ልቦና መፃወዲ ኣሎ ዲፕሎማ ወይ ዲግሪ ምስ ሓዝኩ ምምሃር ኣብቅዐ ምባል እዩ እቲ መሪር ሓቂ ግን ዲፕሎማ ማለት ናይ ስራሕ ፍቓድ ጥራይ እምበር እቲ ናይ ሓቂ ጉዕዞ ሂወት ትሕር እዩ ዝጅምር ዓለምና ብዝለዓለ ቅልጣፍ እያ ትቕየር ዘላ እቲ ሎሚ ትፈልጦ ፍልጠት ድሕሪ 5 ዓመት ዋጋ ክስእን ይኽእል እዩ ምምሃር ዘቋረፀ ሰብ ድማ ዕድሚኡ ብዘየገድስ ብአእምሮ ክኣርግ ይጅምር ኣብ ስነ ፍልጠት ሓንጎልና ሓድሽ ነገር ክመሃር ከሎ ልክዕ ከም ሓንቲ ዕምባባይ ሓድሽ ክእለት ክትመሃር ከለኻ ኣብ ሓንጎልካ ሓድሽቲ ናይ መርበብ ርክባት ይፍጠሩ ሓደ ጸሓፊ ንብዙሓት ዓመታት ዝደኸመሉ ተመክሮ ንስኻ ብ5 ሰዓታት ከተንብቦ ትኽእል ኢኻ እዚ ማለት ንሂወትካ ናይ ብዙሕ ዓመት ናይ ብልሒ ዕድመ ትውስኸላ ኣለኻ ማለት እዩ ኣብዛ ዘመናዊት ዓለም እቲ ዝያዳ ዝመሃር ሰብ ዝያዳ ዝረብሕ ሓድሽ ቋንቋ ወይ ሓድሽ ኣሰራርሓ ቢዝነስ ክትመሃር ከለኻ ንዋጋ ነብስኻ ሰማይ ትዕርጎ ኣለኻ ዓለም መንገዲ ዝፀርግ ነቲ ሓድሽ ብርሃን ዝደሊ ሰብ ጥራይ እዩ ፍልጠትካ መሶስኻ ፍርሒ ይርሕቕ ግርማኻ ድማ ይነግስ ሓቀኛ ሃብታም ማለት ኣብ ባንክ ዘሎ ቁፅሪ ዘይኮነስ ኣብ ኣእምሮ ዘለዎ ልቦና እዩ ሎሚ ተምሃራይ ኩን እሞ ፅባሕ መራሒ ክትኸውን ኢኻ 10 ሓቀኛ ሃብቲ ምቁጣብ እዩ ብዙሕ ሰብ ሓደ ዓብዪ ስነ ልቦናዊ ስሕተት ይፍፅም ብዙሕ ገንዘብ ተኣትዩኒ ሃብታም ክኸውን ኢሉ ይሓስብ እቲ መሪር ሓቂ ግን ክንደይ ትእቱ ዘይኮነስ ክንደይ ኣብ ኢድካ ተትርፊ ሃብታም ዝገብረካ ኣብዚ ዕድመ እዚ 20 ክሳብ 40 ንሰባት ንምሰጥ ጥራይ ኢልካ ግዜኻን ሓይልኻን ክትሸይጡ ከለኻ ንመፃእ ነፃነትካ ኢኻ ተቃፅሎ ዘለኻ ኣብ ስነ ፍልጠት ቁጠባ ሓደ ዘገርም ሓቂ ኣሎ ኣብ 20ታትካን 30ታትካን እትቁጥብ ሓንቲ ቅርሺ ካብቲ ኣብ 40ታትካ እትቁጥቦ 10 ቅርሺ ይበልፅ ስለምንታይ ምክንያቱ ግዜ ምስኣ ስለ ዘሎ ሎሚ ትዘርአ ንእሽቶ ፈልሲ ድሕሪ 20 ዓመት ዓብዪ ፅላል ትኾነካ እያ ምቁጣብ ማለት ንነብስኻ ምጥማይ ዘይኮነስ ንመጻኢት መንነትካ ውህብ ተምሃብ ማለት እዩ ሓቀኛ ሃብቲ ሎሚ ትሪኦ ስልጣን ዘይኮነስ ፅባሕ ትረኽቦ መርጋዕ እዩ ገንዘብ ክትቆጥብ ከለኻ ሓደ መዓልቲ ኣይፋልን እዚ ስራሕ እዚ ኣይስማዕምዕን ንምባል ትብዓት ትዕድግ ኣለኻ ገንዘብ ክተባኽን ከለኻ ግን ንመጻኢኻ ኣብ ኢድ ስራሕቲ ወይ ኣብ ኢድ ዕዳ ትሰቕሉ ኣለኻ ኣብ መንጎ 20-40 ዘለካ ሰብ እቲ ዝዓበየ ሽቶኻ ብገንዘብ ሰባት ንምምሳጥ ዘይኮነስ ብገንዘብ ግዜኻ ምዕዳግ ይኹን ዓለም ተኽብሮ ነቲ መዘውር ሂወት ኣብ ኢድ ዝሓዘ ሰብ እዩ ሎሚ ንእሽቶ ነገራት ክትስኡ እንተደፊርካ ፅባሕ ዓበይቲ ዓወታት ክትዓፅድ ኢኻ ዕድሜ 20 ክሳብ 40 ግዜ ምዝራእ እዩ ድሕሪ 40 ድማ ግዜ ምዕፃድ እዩ ሎሚ እንታይ ትዘርእ ኣለኻ ካብቶም 10 ሕግታት ንዓኻ ዝያዳ ትርጉም ዝሃበትካ ኣየነይቲ እያ ኣብ ኮሜንት ፀሓፈለይ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ